مستيات بيتنا مستيات بيتنا نحكينا مثل إرتران من صغراء استفال عليه الصحفات تنكأس أصل مثلتاتن كعدم محتتاتن حيزا بذكار هاسك برعب إننا ترى الوقت التغرب مدى بيان كوفوت لساني من يوز عطواني هاي سكدن عني عبد أحوت ملاخي وخبنا مستري فتحي ቀዳም 28 ግንቦት 2022 ካብዚ ካብ ከተማ ኑርንበርግ ጀርመን ዝርከብ ስቱዲዮ መስቲያት ቤትና ክብር ሰላምታ ናይ ብጻሕኩም ናይ ወትሮ ተኸታተልትና መደብና ይጅምራሎ ናብ ትሕዝቶና ክንኣትዊና ምሳና ጽንሑ ከተማ ተሰነይ ባሕሪ ዘይብላ ግን ከዓ ንብረት ዝኣትወላ ወደባዊት ከተማ ኮይና ካብ ተገልግል ውሑድ ኣይገበረትን ኤርትራ ከም ሃገር ባዕላ እተፍርዮ ነገራት ኣዝዩ ድሩት ስለ ዝኾነ መሰረታውያን ሃለኽቲ ነገራትን ካልእን በዛ ኣብ ከባቢ ዶብ ሱዳን እትርከብ ኤርትራዊት ከተማ ማለት ብተሰነይ ኣቢሉ ብዝኣቱ ንብረት ብዙሕ ህዝቢ ከም ዝግልገል ይፍለጥ ሎሚ ቀነ ኣብ ከተማ ተሰነይ ክካየድ ብዝቐነየ ግፋ ምናልባት ከምቲ ወትሩ ኣብ እዋን ቅንያት በዓል ነፃነት ዝካየድ ግፋን ናይ ፀጥታ ሓለዋን ዝተኣሳሰረ ክኸውን ኣለዎ ዝብል ናይ ሓያሎ ግምት እኳ እንተፀንሐ እቲ ሓቂ ግን ከምኡ ከምዘይኮነ እናበርሀ ይመፅእ ኣሎ ስርዓት ግደፍ ሎሚ ቀነ ኣብ ከተማ ተሰነይ ዘይሕጋዊ ንግዲ ወይ ኮንትሮባንድ ትሰርሑ ኢኹም ብዝብል ምኽንያት ነቶም ፍሪ ፍሪ ዝበሉ ናይታ ከተማ ነጋዶ ገዛ ገዛ እናኸደ ይገፍፍን ይኣስርን ከም ዘሎ ናብ ምድላው መስትያት ቤትና ዝተላእከ ሓበሬታ ይሕብር እቶም ግዳያት ዝኾኑ ዘለዉ ነጋዶ ብዙሓት ኣብ ትሕቲ ቀይዳ ኣትዮም ገለ እውን ክሳብ ናብ ዓዲ ኣበይቶ ዝሓለፉ እኳ እንተለዉ ገለ እውን ካብቲ ግፋን ማእሰርቲ ንምህዳም ስድራ ቤታቶምን ኣንስቶምን ራሕሪሖም ኣብ ፈቐድኡ ተሓቢኦም ኣለዉ ስርዓት ግደፍ ብምኽንያት ዘይሕጋዊ ንግዲ ንብረት ናይቶም ነጋዶ እውን ይህግር ከም ዘሎ ድሮ ክሳብ መካይን ዝተወስዶም ከም ዘለዉ እቲ ዜና ይጠቅስ ስርዓት ግደፍ ነዚ ናይ ኮንትሮባንድ ዝበሃል ስራሕ ኣቐዲሙ ባዕሉ ብመንገዲ ባዶ 9 ካብ ነጋዶ ራሻይዳ ብሱዳን ዝኣተወ ንብረት የከፋፍል ከም ዘይነበረ ሕጂ ንውልቀ ነጋዶ ኣብዚ ተግባር ተዋፊርኩም ብዝብል ምኽኒት ዘለዎም ሃብቲ ብሓይሊ ክምንዝዖም ይረአ ኣሎ ከም ዝፍለጥ ህዝቢ ተሰነይ ዝበዝሐ ክፋሉ ብስራሕ ንግዲ ዝመሓደር እዩ ኣብ ኤርትራ ዘሎ ስርዓት ከዓ ንኩሉ ባዕሉ ተቆፃፂሩ ሰባት ከይንቀሳቀሱ ደረት ዝገበረ ስለ ዝኾነ ህዝቢ እንታይ ሰሪሑ ህይወቱ ከም ዝመርሕ ጨኒቕዎ ኣሎ እዛ ክልተ ወደባት ሒዛ ግን ከዓ ኣብ 31 ዓመታት ብሰንኪ ዝንቡዕ ምሕደራ መሊሳ ንድሕሪት ዝተመልሰት ሃገር ድሌትን ሕርያን ህዝባ ካልእ እኳ እንተነበረ እቲ ኮይናቶ ዘላ እዚ ንሪኦ ዘለና እዩ እቲ ኣብ 2018 ምስ ምኽፋት ዶባት ኢትዮጵያ ተኣሳሲሩ ዝመፀ ናይ ንግዲ ተስፋ ብኡ ንብኡ ኩናት ተወሊዑ ደው ስለ ዝበለ ሕጂ እውን ኣፍ ደገ ንግዲ ኤርትራ ተሰነይ ጥራሕ ኮይና ዘላ እዛ ከተማ ሙሉእ ብምሉእ ናይ ህግደፍ ናይ ንግዲ መርበባት እዮም ተቆፃፂሮማ ዘለዉ እቶም ውሕዳት ብውልቆም ዝንቀሳቀሱ ከዓ እንሆ ኣደዳ ማእሰርቲ ይኾኑ ኣለዉ እቶም ግዳያት ኮይኖም ዘለዉ ነጋዶ ምስ ኣብ ደገ ዝርከቡ ስድራ ቤታቶም እኳ ብቴሌፎን ከየዕልሉ ኣብ ፍርሒ ስለ ዝርከቡ ብዛዕባ እቲ ኩነታት ንመቕረቦም ክነግሩ ከቢድዎም ኣሎ ኣዴታት እዞም ዝእሰሩን ክእሰሩ ዝድለዩ ዘለዉ ነጋዶ ተሸቂሎም ካብ ደገ ንዝደወሉለን ደቀን ካብ ፍርሒ ዝተላዕለ ድሓን ፅቡቕ ኢና ዘለና ኣይትደውሉ ኢለን ከም ዝምልሳውን ሓደ ሓዉ ናይ ዝኾነታት ግዳይ ዝኾነ ኣብ ስደት ዝነብር ኤርትራዊ ንምድላው መስትያት ቤትና ኣብ ዝለኣኾ ፅሑፍ ይሕብር ኣብ ቅንያት በዓል ነፃነት ብፍላይ ኣብ ኣስመራ ወትሩ እዩ ግፋ ዝካየድ እቲ ነፃ ወፂኻ ኢኻ ዝተባህለ መንእሰይ ኣብ ጎዳ ጉዲ ክሕበአን እተን ንዕኡ ዝወለዳ ኣብ ሸቐሎት ክሽመማ ተረባረብ ኮይኑ ኣብዚ በዓል ኣፍ ልበን ነፊሐን ክዘላ ዝውዕላ መብዛሕትአን እተን ደቀን ኣብ ድሓን ዝቐመጣ ካብ ኣዲስ ኣበባ ከይተረፈ ዙርያ ዓዲገን ክስዕስዓ ዝኸዳ ስደተኛታት ኣዴታት እየን እቲ ክሓርስ ዝኽእል ናብ ጉድድ ዕስክርና ምስከደ ወለዲ መሬቶም ቃዲሩ ነጋዶ ምስ ተኣስሩ ድኳናት ተዓፅዩ መምሃራን ምስ ተሰዱ ቤት ትምህርቲ ኣይከምቀደሙን ኤርትራውያን ሎሚ ንዘይጠቅም ነገር ክሳብ ስኖም ክሰዱ ናብ ኢትዮጵያን ሱዳንን ዝገሽሉ ኣጋጣሚታት እዩ ዘሎ ዓበይቲ ዝበሃሉ ነጋዶ ቅድሚ ሕጂ ክሳብ ብስልኪ ተሓኒቖም ዝተቐትሉን ኣብ ቤት ማእሰርቲ ዝሓቐቑን ከም ዘለዉ ብተደጋጋሚ ሰሚዕናየ ኢና
በዛ አጋጣሚ መስያት ቤትና ንህዝብን ነጋዶን ከተማ ተሰነይ ጸገሞም ናብ ህዝቢ ከም ዘብጽሐትሎም ክትሕብሮም ትደሊ ምስሊ ብዝተተሓሓዘ ሎምቐነ ሓደ ናብ ኤርትራ ካኣቱ ዘይልሙድ ፍቓድ ዝተዋህቦ ጋዜጠኛ ዘኢኮኖሚስት ኣብ ከተማ ኣስመራ ዘለዉ እንዳሻህታት ጸሚዮም ከብሕታት ድኳናት ጥራዮም ተሪፎም ከም ዝረኣየ ጽሒፉ ኣሎ ብሰንኪ ስርዓት ህግደፍ ዝኽተሎ ዘይስርዑን ዘይንጽሩን ባጀታዊ ስርዓት ምብሓት ቁጠባ ብንግዳዊ ትካላት ህግደፍ ከምኡውን ብሰራዊት ዝመሓደራ ትካላት ቁጠባት ሃገር እናተዳኸመ ክመጽእ ምጽንሑ ክኢላታት ክገልጹ ጸኒሖም እዮም እቲ ጋዜጠኛ ብተወሳኺ ብዙሓት መንእሰያት ብሰራዊት ከይግፈፉ ለይቲ ኣብ ከተማ ካብ ምንቅስቓስ ከም ዝቕጠቡ ጸብጺብሎ እቲ ኩነታት ናብ ስደት ክውሕዙ ከም ዘገድዶም እውን ምስ ገለ መንእሰያት ብዘካየዶ ቃለ መሕትት ከም ዘረጋገጸ ኣስፊሩሎ ሓያሎ ኤርትራውያን ሰብ ጸጋ ካብ ሃገር ብምውፃእ ኣብ ደቡብ ሱዳን ዩጋንዳ ኣንጎላን ደቡብ ኣፍሪቃን ዝኣመሰለ ሃገራት ክግዕዙ ከም ዝተገደዱ ይፍለጥ ሎሚ ካብ ኬንያ ክሳብ ኣንጎላ ኤርትራውያን ነጋዶ ብዘውፍርዎ ገዚፍ ገንዘብ ዓብ ቁጠባ ይንቀሳቐስ ኣሎ እዚ ብኣማኤት ሚልዮናት ዶላራት ዝግመት ገንዘብ ኣብ ውሽጢ ኤርትራ እንተዝወፍር መነባብሮ ህዝቢ ኤርትራ ርኡይ ለውጢ መምፀ ቁጠባ ኤርትራ እውን መዕበየ መን ይፈልጥ እቲ ኣብ ፈለማ ዝተነበየላ ናይ ሲንጋፖር ምዃን ሕልሚ እውን ምተፈፀመ ነይሩ ኮይኑ ግን ሕጂ ዝረአ ዘሎ ንምሁር ንናይ ገንዘብ በዓል ጸጋን ንመንእሰይን ፍሓቢልካ ሃገር ምሉእ ብድኽነት ኣቆማጢዕኻ ኣብ ትሕቲኻ ምንብርካኽ እዩ ኣብ መላእ ዓለም ዝርከብ ኤርትራዊ ነቲ ንዓመታት ደምሪሂፁ ዝኣከቦ ገንዘቡ ኣብ ኤርትራ ኮፍሮ ስለ ዘይክእል ሃገራት ክመርፅ ኢኻ ትረኽቦ ዕድለኛታት ዝኾና ገለ ሃገራት ኣፍሪቃ ከዓ ብገንዘብ ኤርትራውያን ንህዝበን ይጠቕማ ኣለዋ ገለ መሳኪን እውን ኣብ ዘይዓዶም ገንዘቦም ተበሊዖም ደው ዝበሉ ኣለዉ ብዝኾነ ኤርትራ ሓደ ኤርትራዊ ዝኾነ ነገር ከወፍረላ ዘይክእል ኩሉ ነገራ ዝተዓፀወት ሃገር ኮይና ትቕፅል ኣላ ክቡራት ተኸታተልቲ መስትያት ቤትና ንሎሚ ቀዳም 28 ግንቦት 2022 ዘዳለናየ ትሕዝቶ መደብና እዚ ክሰምዖ ፀናሕኩም እዩ ነይሩ ፅባሕ ብካልእ ኣርስቲ ክንረኸብ ኢና ክሳብ ሽዑ ግን ሰላም መዓልቲ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐስን ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተራድወት እትቐርብ መደብያ ኮፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኽግና መሰለይ ፍትሒ